ኣሕዋትና ናይ ግድን ዘዝረኣኹ ነዘን ተጋደልቲሲ እቲ ትፈልጦስ ንሕና ተዛረባ ስለ ዝበላ ጥራሕ እዩ ገለ ካብቲ ኣነ ዝፈልጦ ክዛረብ ንእሽተይ። መጀመርያ ክጅምር ተኾይነ ናይ ነብሰይ ዝረኣኽዎን ዝሰማዕኽዎን ዝወዓልኩሉን ጥራሕ እየ ክዛረብ። ኣብ መጀመርያ ኣብ ናይ 75 76 ዝነበረሉ ሓፋሽ ውድባት ነይረ። ሓፋሽ ውድባት ክኸውን ከለኹ ከዓ ምስ ናይ ውድባት ወልደኪኤል ኣብርሃ ኣብዚ ኣብ ማይ ድመ ዝበሃል ድሕሪ ኣርባዕተ ኣስመራ መሬት ዓዲ ንፋስ ኣብኡ ነይሩ። እሱ ናይ ውደባ ሓላፊ ናይ ሙሉእ ኣብ ወፃእን ኣብ ውሽጥን ዝነበረ ኤርትራዊ ናይ ውደባ ሓላፊ ነይሩ። ኣብኡ ሓፋሽ ውድባት ኮይነ ይሰርሕ ነይረ። ምስቶም ውድባት ደቂ ኣንስትዮ ተወዲብና ኣብ ኣስመራ ዝነበርና ተምሃሮ ዝነበርና ብሓንሳብ ንምሃር ነበርና ተወዲብና ንሰርሕ ነርና። ምስ ከምኡ ሽዑ ፈዳይን ጀሚሮም። ፈዳይን ምስ ጀመሩ ሕጂ ነቲ ውደባ ገዲፈ ኣብ ናይ ፈዳይን ኣትየ። ምስቶም ፈዳይን በዓል ባይና ምስኣቶም ሓንሳእ ዓርኮም ኮይነ ኣቱ፣ ሓንሳእ ኣብ ገለ ሰራሒታት ክገብሩ ከለዉ ምስኦም ይኸይድ። ዝደልይዎ ኣቕሓ ካብ ማይ ድመት ነስመራ የእቱ፣ ሽጉጥ እንተደልዩ ሽጉጥ ዝሓየ የእቱ፣ ገለ ወረቓቕቲ ዝመላልስ ወረቐት የመላልስ። ምስ በዓል ባይናክ ክሳዕ 77 ምስ በዓል ባይናክ ሰሪሐ። ካብኡ 77 እቲ ናይ ፈዳይን ብተጋደልቲ ዝነበረ ስራሕ ስርሒት ዝኸይድ ዝነበረ ተቋሪፁ ኣብቶም ውፍያት ዝፈረዩ ውፍያት ሓፋሽ ውድባት ልክዕ ከም ተጋደልቲ በዓል ባይናክ ኮይኖም ዝገብርዎ ዝነበሩ ንኽገብርዎ ኣብኣቶም ተሰጋጊሩ። እቶም ኩሎም ተጋደልቲ ዝነበሩ ኣብ ውሽጢ ኣስመራ ኣትዮም ዝሰርሑ ዝነበሩ ወፂኦም። ሕጂ ኣብቲ ካብ 75 ክሳብ 77 ዝነበረ ናይ ስርሒታት ናይ በዓል ባይናክ ዝነበረ ናይ ፈዳይን ኣዝዩ ጽንኩርን መሪርን እዩ ነይሩ። ኣብ ነፍሲ ወከፍ ኩርናዕ ናይ ኣስመራ ገዛ ነይርዎም። ኣብ ነፍሲ ወከፍ ኩርናዕ ናይ ኣስመራ ስድራ ቤታት ነይረን። ከም ናይ ገዛና ሕጂ ስድራ ኢና። ኣብ ስድራና መፁ። ዕዳጋ ሓሙስ ነይሩና ገዛ፣ ዕዳጋ ሓሙስ መፁ። ኣብ ንፋስ ነይሩና ገዛ፣ ኣብ ንፋስ መፁ። ከምኡ ከዓ ሲንግል ዝቕመጡ እዞም ስኳብል ንብሎም ሽዑ ስኳብል ዝቕመጡ ከዓ ብዙሓት ነይሮም። ከም በዓል ደሱ፣ ደሱ እዚ ሕጂ ምስ ባይናክ ተሰወረ ሲንግል እዩ ነይሩ። ሽዑ እሱ በይኑ ይቕመጥ ነይሩ። ድኳን ነይራቶ ብታ ሹቕ ኣብ በገዳኑ ከዓ ይቕመጥ ነይሩ፣ ገዛ ነይራቶ። ኣብርሀት ዝብልዋ ነይራ ምስ ሓፍታ፣ ኣስመረ ዝብልዋ ሓፍታ ኣብታ ናይ ካብ መደበር ውፅእ ኢልካ ንገዛ ከንሻ ነታ ሕጂ ኣዱሊስ ትበሃል ዘሎ ሕጂ ቤት ትምህርቲ ቀደም ስኮላ ሴታ ዝበሃል ዝነበረ ኣብኣ ነይራ። ክልቲኤን ብሓንሳእ ቅመጣ ነይረን ክልተ ኣሕዋት። ውዱባት ናይ ብሓቂ ውፉያት ደቂ ኣንስትዮ፣ ታሪኽ ናይ ደቂ ኣንስትዮ ኢና ክንነግር። ናይ ብሓቂ ክልተ ኣሕዋት እየን በይነን ዝቕመጣ። ፈዳይን ኩሉ ኣቑሑቶም ኣብ ጉድጓድ ኩዒቶም ኣብቲ ገዘአን፣ ኩሎም በዓል ባይናክ ጉድጓድ ኩዒቶም ኣብቲ ገዘአን፣ ኩሉ ሸጓጉጥ ናይ ገድሊ ዝመፀ ብበረኻ ኣብቲ ገዘአን ይቕመጥ እዩ። ክልተ ኣሕዋት። ሕጂ እውን ቅመጥ ኩሎም ተጋደልቲ ኣብኣ መፂኦም ነተን ሸጓጉጦም ሓወን ዝደልዮም ሸጓጉጥ ኣውፂኦም ቀይሮም ሒዞም ንኸዱ። ኣብ ነፍሲ ወከፍ ስኳብል ኩርናዕ ናይ ኣስመራ ዝነበረ መንእሰይ ከዓ ስድራ ቤት ይኹን ዋላ ዓቢ መንእሰይ ከም በዓል ደሱ ይኹን ከዓ ገዛ ነይርዎም መሕደሪ ኣብኡ ኮለል ንብል ዳርጋ ዝበዝሕና ንፋለጥ ኢና ነርና። ኮለል እንዳበሉ ሓንቲ መዓልቲ ሓደ ካብኦም ካብቶም ፈዳይን ይስልም ናይ ኣቑሑት ዘምፅእ ዝነበረ እዩ ተጋዳላይ ይስልም። ምስ ሰለመ ቀዳመይቲ ዘትሓዛ እንተ ነይሩ ነተን ክልተ ኣሕዋት ባዕሉ እዩ ዘምፅኦ ነይሩ። እቲ ሸጓጉጥ ዝያዳ እቲ ኣቑሑት ባዕሉ እዩ ዘምፅኦ ነይሩ። ባዕሉ እዩ ቀዳማይ ኩዒትዋ እታ ጉድጓድ። ምስ ሰለመ ነዘን ክልተ ኣሕዋት እዚአን ካብ ማይ ድምነት ወታደር ሒዙ መፂኡ ቅድም ንማይ ድምነት ከይዱ ካብ ማይ ድምነት ናብታ ገዘን መፂኡ። ኣብታ ገዘን እዘን ክልተ ኣሕዋት በቃ እታ ዓባይ ተኣሲራ እታ ንእሽተይ ዘሊላ በቲ ካንሸሎ ወፂኣ። ምስ ወፀት ካብኡ ሽዑ ኣነ ሒዘያ ንመሽም ወፂአ ዓዲ ንፋስ ኣብፂሐያ ካብኡ ከይዳ ተጋዲላ ኣላ ከማን ብህይወት ኣትያ ኣላ። እታ ሓፍታ ክንደይ ዓመት ተኣሲራ ውድብ ህዝባዊ ግንባር ግን ዘይገብሮ የብሉን። ንኩሉ መዳያት ብውሽጢ ኣትዩ ክንደይ ሎየራት ቆፂሩ ተማዊቱ በቃ ኣሉላ ከዓ እሳ እዚ ኩሉ ተቐጥቂጣ መዓት ምቕጥቃጥ ወሪድዋ። ስለምንታይ መርትዖ እዮም ረኺቦም። ክንደይ ሸጓጉጥ እዮም ረኺቦም። ክንደይ ክዳውንቶም ናይ ኩሎም ናይቶም ፈዳይን ክዳውንቲ እዮም ረኺቦም። ግን ትሕረደኒ ኢላ በቃ ፍፁም እዚ ኩሉ ተቐጥቂጣ ኣብረን ፍፁም ከይተዛረበት እዚ ኩሉ ነብሳ ቆሲሉ በቃ ሰንኪላ ከይተዛረበት እሱ ኢላ ኣምፂኦሞ ነዚ ትፈልጥዮ እንተ እፈልጦ እባ እሞ ከመይ ጌርካ ኣሉ ትብል ዋ ባዕሉ ባዕሉ መፂኡ ንዓይ ኣገዲዱ እቲ ጉድጓድ ኩዒቱ እቲ ሸጓጉጥ ኣምፂኡ ባዕሉ እትይዎ። እቲ ክዳን ግን ኣይበኒ ናቱ ኣቐሚጥዎ ኩሉ ነገር። ብዕኡ ስልብጥ ኣቢላ ነዚ ወዲ፣ እዚ ኩሉ ተቐጥቂጣ ሓንቲ ቃል ከይወሰደት። ሽዑ ናብ ደሱ ከይዶም፣ ደሱ ከዓ ስሮ ድሕቂ። ደሱ ከዓ ስሮ ዘሪ ደሱ ሃዲሙ ሽዑ እዩ ተጋዲሉ ደሱ። ሽዑ ከይዱ፣ ንድርፎ ከይዱ፣ ኣብ ድርፎ ገይሩ፣ ኣብኡ ከሎ ተዳይም ኮይኑ። ሕጂ ደቂ ኣንስትዮና ሓንቲ መብራት ዝብልዋ ነይራ። ውፊት፣ ጓል እምባዶ ውፊት፣ በቃ ናይ ብሓቂ ውፊት። ተመሪዓ ሓዳር ገይራ ክልተ ቆልዑ ወሊዳ ከላ፣ ፍጹም ደቀይ ከይበለት ናይ ብሓቂ ውፊት ነይራ። ንሳ ኸዓ ኣብ ከተማ ተኣሲራ፣ ኣብኡ ተረሺና ኣስመራ። ታሪኽ ደቂ ኣንስትዮ ኣብ ኣስመራ እዚ ኢልካ ክትቆጽሮ ኣይትኽእልን። ተዛሪብካ ከማን ክትቆጽሮ ኣይትኽእልን። ክንደይን ተጋዲለን ወፂአን፣ ክንደይ ከዓ ተረሺነን ኣብ ኣስመራ ኣብ ሓፋሽ ዶት ከለና። ኣብ ገድሊ ምስ ከድና ተጋዲልና ከዓ ኣነ 78 ተጋዲለ። ምስ ተጋደልኩ ዝፀንሓ ንኡ ምዝላቕ ስለ ዝኾነ ኩሉ ክፍልታት ዝበሃል የለን። ኩሉ ክፍልታት ዝነበረ ገለ እዮም ተጋደልቲ ኣብኡ ፀኒሕናና። ናይ ብሓቂ ውፍያት በቃ። ኣብዚ በዓል ፅጋብ ዘሩ ኮስቲረና ደቂሰናና ብድፋዕ ምስ ከድና ኡፍ እንዳበላ የደቅሳና ነይረን። ቃልሲ ምሂረናና፣ ኣተባቢዐናና፣ ኣጆኹም እንዳበላ ከምኡ ኣብኡ ዝነበራ ደቂ ኣንስትዮ ሕጂ ኮይነ ክዝክረን ከለኹ ኣብ ሓዊ እየን ዝድብላ በቃ። ኣብ ሓዊ ዝድብላ። ከምኣተንሲ ኣየናይ እሞ ኣየናይ ወዲኻ ክትረክብ? ሽዑ ዝነበራ ደቂ ኣንስትዮ ምሳና ዝነበራ ዝጸንሓና ናይ ብሓቂ ምሂረንሲ ኣተባቢዐንሲ እሞ ደኺምና ይፈልጣ፣ ገለ ይፈልጣ፣ ከምቲ ዓንተቦ ዝገልጾ ዝነበረ ኣብዚ ኩሉ ኲናት ኣነ ዝተጋደልኩሉሲ ኲናት ኣብ ርእሲ ኲናት እዩ። መገዲ ብርእሲ መገዲ እዩ። ክትወርድን ክትደይብን ክትስከምን ክትከይድን ጥራሕ እዩ። ዋላ ድኽም ውዒልካ ግን እሳተን እየን እተን መግቢ ዝገብራ፣ እሰን እየን ኩሉ ዝገብራ። ተሲአን እሲአን እየን ኣደ ኮይነን ነዚ ኩሉ ሰራዊት ዝቕልባ። ደኺመ ትብል ጓል ኣንስተይቲሲ ኣይነበረን። ብምሉኤን ከኣ 24 ኣዋልድ ነይረን ኣብ ሓይልና፣ ሓሙሽተ ተመሊስና፣ 19 ተሰዊኤን። ኩለን ተሰዊኤን። ሕጂ ታራ ደቂ ኣንስትዮ ኣብ ገድሊ ጸብጺብካ እውን ክውዳእ ኣይክእልን። ጅግንነት ናይ ደቂ ኣንስትዮ ኣብ ገድሊ እንደይ እዚ ኢልካ ከማን ትዛረብ እሞ ምስቲ ባህርያዊ ሽግር፣ ምስቲ ባህርያዊ ሽግር እሞ ማይ የለይ፣ ገለ የለይ፣ ኣነ ዝበለ ጎቦ ክትወርድን ክትድይብን እሞ ምስ ሃሩር ሰሜናዊ ምብራቕ ሳሕልሲ ነበልባል ሃሩር ኣብኡ እየ ነይራ። ነበልባል ዝኾነ ሃሩር እሞ ምስቲ ኩሉ ናይ ደቂ ኣንስትዮ ሽግር እሞ ክዳን የለይ፣ እሞ መግቢ የለይ፣ ሻድሻውራ ኩልና እተን ደቂ ኣንስትዮ ወሪድና ኣብቲ ሩባ ሩባ ጋርሳ እዩ ዝበሃል ነይሩ። ንዑ ንኣሪ ነቲ ቆጽሊ ናይቲ ገረብ ኣሪና ንጋንታታትና ነቲ ሓንቲ ቅጫ ፈትፊትና ነብልዕ ነርና ጋንታታትና ደቂ ኣንስትዮ። ደቂ ኣንስትዮ ሲ ደይገብሮ ነበር። ኣብቲ ጽንኩር ኩነታት ጥሜት ከማን ሲ ደቂ ኣንስትዮ እየን ዝዕንግላ ነይረን፣ ኣደ ኮይነን ኮለል እንዳበላ ቆጽሊ መጽሊ ኣርየን ዝምግባ ነይረን ኣብ ሻድሻውራ። ክዳውንቲ ዓሪቑ ኩልና ክዳን ተሳኢኑ ናይዚ ኩሉ ወዲ ክንልግብ ንውዕል ነርና ደቂ ኣንስትዮ። ተኣኪብና ናይዚ ኩሉ ቀዳድ ክዳን ቆራሪጽና ካምቻ ንገብሮ ቆሪጽና ስረ ንገብሮ ክንሰፊ ንውዕል ነርና። ሕጂ ሲ ታራ ጓል ኣንስተይቲ ሲ ኣብ ኲናት ጥራሕ ኣይኮነን። ኣብ ምግብና እንድሕር መጺኻ፣ ኣብ ክዳውንቲ ዝዓረቐ መሰፊኻ ምኽዳን መጺኻ፣ ኣብ ኲናት ከኣ መዓልቲ መወዳእታ፣ ኣብ ማእቶት መዓልቲ መወዳእታ። ታራ ጓል ኣንስተይቲ ተጸብጺቡ እውን ኣይውዳእን እዩ። ኣብ ገድሊ ልዕሊ ወዲ ተባዕታይ እንተወድኩስ ምግናን ኣይኮነን። ብዘይ ትዕግስቲ ኸኣ ኣሎ ትፈልጦ። ኣብ ስዋኪን ነይረ፣ ኣብ ስዋኪን ሲ፣ ስዋኪን ዝመረረ መሬት እዩ። ኣብ ገራጅ እሰርሕ ነይረ። ኣይ፣ ታሪክ። Take it over. ካብዚ ሰሜናዊ ምብራቕ ሳሕል ገለ ነይረ። ሕጂ በታ ትምህርቲ እሞ ክመጸኩም፣ በታ ጆክ ክኣትወኩም ማለት እዩ። ኣብ ሳሕል ሲ ሓምሻይ ክፍሊ ጥራይ ኢኻ ትውድእ፣ ዩኒቨርሲቲና ንሳ እያ። ኳሕ ትብል ሓምሻይ ክፍሊ፣ ኳሕ ትብል ንጅምራ። ክንደይ ክፍሊ፣ ክንደይ ዓመት ተማሂርና ሓምሻይ ክፍሊ? ስጋዕ ኣፍዓበት ስጋዕ ንሕዛ። ሽዑ ካብ ሓሙሻይ ንሻድሻይ ዩኒቨርሲቲ ወዲአ ማለት እዩ ኣነ። ካብዚኣ ተበጊሰ ኣሜሪካ መጽእ ብዝበት ኢለ ማለት እዩ ክሕጽረልኩም። ሕጂ እንግሊዝ ስለ ዘይክእል ማኪና በምሓርኛ ተፈቲነ ፐርሚት ሒዘ። ናይ ግድን ነብሰይ ክኽእል ኣለኒ ማለት እዩ። ሕጂ በምሓርኛ ተፈቲነ ማኪና ሒዘ ግዝእ ምስ ኣበልኩስ ቢዝነሰይ ዝበዝሕ ቁናኖ እዩ። ክቁንና ኢለስ ባዕለይ ማኪና ልዒለ ከይደ። ሕጂ ሓሳብን ግብርን በበይኑ እንድዩ። እትው ይብለን፣ ቢብ እብል ኣሎ። ዋይ፣ ምልስ እብል ኣነ። እትው እብል እሞ ቢብ እብላ፣ ምልስ እንዳል፣ ዋይ፣ ተገድሽኒ ኢኻ ካብ ዝመውትሲ ሓሊፈዮ ከይደ ከዘይመጽእ ኢለ። ሕጂ እቲ ስነ ሓሳብን ግብርን ንረእዮ። ደሓር ይቕጽል ይኸይድ፣ ንጽብሒቱ ከምኡ ገይረ ካልኣይ መዓልቲ ፖሊሲ ንሓደ ፈለው ገብሮ። ኤይ፣ ከልግስ ኣለኒ። እንድሕሪ ሓዳሽ ላይሰንስ እንዲ ዘለኒ፣ ገለ ከውፅኣለይ ኢለስ ቀይር፣ ንዑ ገዲፉስ ንዓይ ኣፀግዓኒ። ኣነ ሕጂ እንታይ ደኣ ይርኢ ኢለ። Even license, "Oi, this Las Vegas, I need next slice" ጥራይ ይብሎ ኣነ ኸኣ፣ እንታይ ይብለኒ? "This Las Vegas, I need," እዚ ምስ ደንጎኽዎ ድሓር እቲ ገለ ምስ በለኒ ነቲ ኣይዲ ውፅእ ኣቢለ ሂበ። "Be careful, you have to signal." ኣሃ፣ ሲግናል ረሲዐ ማለት እዩ፣ እዚኣ ቀይር ከለኹ። ካብኣ ተማሂረ ማለት እዩ። ካብኣ ተማሂረ ስርሐይ ወዲአ፣ ምሸት ስለ ዝኾነ ክምለስ ከለኹ እንታይ ሒዘ? ፍሪወይ። ወይለይ፣ ሒዘያ ዘለኹ ኣሮጊት ንፍሪወይ እያ ተጥዊ። ዋ፣ ሕጂ ደኣ ከመይ ገይረ? ርገፅላ። 60 ኳዕጋ ዝነበረትኒ። ተኸትኩ፣ ተኸትኩ። መውፅኢ ረኺበ ይወፅእ እሞ፣ እታ ዝወፀላ ኣመሊሳ ትቕፅል እያ። ክንዲ ናብ ድቕንዕ ሲ፣ ናብ ጻዕዳ ታይልያ መስኮት ክፍት ኣቢለ፣ "ዚስ፣ ዚስ" ኢለ፣ ኣረ ምስ ወፀት። ሕጂ ምስ ኣሕለፈትኒ፣ "ሄይ፣ እንግሊዝ ክመሃር ኣለኒ" ኢለ፣ 3 ዓመት ሰብ ስኢነ መወዳእታ ጓላ ሰዲዳ ሓንቲ ኣዳል ስኩል ክመሃር ኢለ ይኣቱ። ኪድ ተበልኩስ ኮንቴነር ትመስል፣ እስ ስፓኒሽ ገለ በለ ኮፍ ተብለኒ። ፈተና 36 ሕቶ እንዳንበብካ ክትምልሶ። ሰናይ፣ ሰናይ፣ ኣነ እኮ ብኤቢሲዲ ኢለኪ ተባሃርኪ ይመስል። መምህር ከኣ እንታይ ትብላ? ኣይ፣ ክትነግራ እያ። ተስኢ፣ ዋይ፣ ዛይ ተጨኒቐ። ኤይ፣ ኣብዚኣ ድምስስ፣ ቢ፣ ኣብዚኣ፣ ነዛ ወረቐት ምልእ ኣቢለ ህብ፣ ነዛ መምህር። ኣውፅእ ጥራይ። ደሓር ምስ ወፃኹ፣ ኣት ሰናይ እንታይ ደኣ ክዳ? ብኤቢሲዲ እኮ ኣይጀምርን ኢለካ፣ ኣነ ደኣ እንታይ እንግሊዝ ዝፈልጥ? ኖ፣ ኖ፣ ለበል ካበይ ከም ዝስርዕ እየ እሞ ክነግርኹም እምበር፣ ናይ ዲግሪ ይኮነ እንዳሃነ። ኦ፣ ሕጂ ትእቶ ኢላትክላ፣ ክልተ መዓልቲ ተውኪልኪ ክትወፂ ኢኺ ኢላሃኒ። ኦ፣ እዛ ትምህርቲ ክከታተል ኣለኒ። ክከታተል ኣለኒ፣ ኖ፣ ኖ፣ እቲ እንግሊዝ መሃር ኣለኒ። ከየኮርኩ ኢለ ንፅብሒቱ ኣድረስ ኣይጠፍአንን። ከይ ክብል ከለኹ እንትኾንኩስ፣ እዚኣ ገዲፈስ ኣብዚኣ ኣትየ። ረይ እንተበልኩስ፣ ናይ ፖሊስ 91። ወይ ነተይ ባዕለይ መፅየ እዮ። ሚለስ ግን ባዕለይ ግልብጥ ኢለሲ ካብዚ ፅርግያ እዚ ናብዚ። ምኽንያቱ ቅድሚኣ ፍሪወይ ረኺበ እየ። ካብዚኣ ምለስ ኢለስ ንድሕሪት ክገብራ ከረኣኽወቲ ናይ ፖሊስ። በዚ ፀኒሐ ሽዑ ሞት ዘካር፣ ሞት ጎ ኢሉኒ። ኣነ ከዓኒ እግረይ ናይ ድሕሪት ገይራ ነይረ፣ ፍንው ተበልኳስ ነዚ ፖሊስ ኣጋጭው እዮም። ሕጂ እዚ ፖሊስ እንታይ ገይሩ? ሞት ዘካር፣ ሞት፣ ማይ ጋሽ ኢሉስ ክንድታ ተሃራርምናላ ዘፅንዓኒ ንውሽጢ ገይሩስ ቅድሚ ንድሕሪትን። ኣነ ከዓ እታ ትምህርተይ ትረኣየኒ፣ ናይቲ ምግጫው ይረኣየኒ፣ ከተውፃኒ እያ፣ ከተውፃኒ እያ። Give me license, hold on. I'm calling my sister. ብል ኣነ ከዓ ብደይ ተርጓማ። I'm calling my sister. Give me ብለኒ፣ ይኣቢ፣ ደሓር እንታይ ገይረ? Please, call my teacher. ኣፍቅደለይ፣ ከምዚ ናይ ዓድና። It's not my job ኢሉኒ። እሱ እንታይ ገይሩ? ተፀሚሙ፣ ቋንቋ ኣይትኽእልን እያ ኢሉ። በቲ ኣነ ንመምህረይ ደዊለላ። ኣይትፈልጠኒ፣ ኣይትጥይቐኒ፣ ሓንቲ መዓልቲ ርእያትኒ። "Teacher, it is I, a little bit accident" ኢላ። እንታይ እዩ ትመልሲ እንድዒ? ሕጂ ወዮም ፖሊስ ችግረይ ሪኡ፣ ነታ መምህር ተቐቢሉ፣ ኣድረስ ሃብያ ኢሉ። እቲ ኣድረስ ምስ ሃበኒ፣ በል ሃብ ብለኒ ሕጂ። ሃዳን ሰብ ግደርለኒ፣ ምኽንያቱ ላይሰንስ ኣለኒ። ኩሉ እቲ ክሌም ዝግበር ዝወሃብ ኣሎ። ግን ኣንቢበ ኣይክእሎን እየ። እክብ ዝበለ ወረቓቕቲ ምስኡ ኣሎ። ብወየ ሰብ ፅውዕ ዘለኹ። ተፀዋዕኩ ከዓ ሰብ ስእን። ኩሉ ኣኪበ፣ እንካ ርኸቦ ኢለ ሂበ ብምሉኡ። እክብ ኣቢሉ ብምሉኡ ይርኢ። This no, this no እናበለ እታ ተድልዮ ምስ ረኸበ ክሌም ገይሩ ማለት እዩ። ኣነ ከዓ ማዕረ ሪኣ ኣለኹ፣ እታ ኣንጎሎ ስራሕና፣ ዋይ፣ ቀልጢፉ ተዝለቀኒ። ሰብ ሞቶ ገይሮም ጠራዕራዕራዕራዕ እናበለስ ምፅእ ኣብዚ እግርና። ፖሊስ፣ ፖሊስ፣ ፖሊስ እዮም ፀዊዖም፣ ፖሊስ፣ ፖሊስ እዮም ፅውዑ፣ ሕጊ እዩ። ሕጂ ምፅእ ኢሎም ርኢና ኣለዉ፣ ክልቴና ድሕርን ቅድምን ኣብቲ ውሽጢ። ሄይ፣ እዚኦም ክሕሱ የብለይን፣ ሕጂ ካሜራኦም ቀዲሓትኒ ትኸውን ኣላ። ነዚ ወዲ ናይ ሓቂ ክነግሮ ኣለኒ፣ ነዚ ፖሊስ ዳሕራይ የስርረኒ ኢሉ። ደሓር፣ "Where the accident? What she ገለ መለ፣ ኣበይ ኣብ መፂኣ፣ እንታይ ክትገብር ኣብዚ መፂኣ?" እዩ ዝብሎ ዘሎ። ውፅእ ይበለኒ፣ ገለ ይበለኒ፣ ውፅእ ኢለ ካብቲ ማኪና እንዳጎይኹ። I was here, my car was up, I left it. ኣብ ኣርቢራ ሓራይ ነይራ ማለት እዩ። ኣይመስልሃን ኢሎም ሰብ ስሒቖም እዮም ገለ ገለ። ጽሕፍ፣ ጽሕፍ፣ ጽሕፍ ኣቢሎም፣ "No accident, no ticket, go your school, make right." ልክዕ እታ ኸይደ ነገር ሰዓት ኣኺሉ ገዲፈዮ። ኣዛ ስራሕ። ኣብኡ ሕጂ እቲ እታ መምህረይ እንዳጎየኹ ዘብዘብ ኢለ ኸይድ ተበልኳ፣ "Teacher, ኣብ ዩሮፕ it was accident police" ተበልኳ። My gosh, go home, go home, go home, take a break. እዋይ፣ ደሓን እተዊ ገዛ እኳ የዕርፍ። ገለ ምስ ፖሊስ ካብ ትጋጨውሲ ጽቡቕ እዩ። ሕጂ ከምዚ ጌርና ይበሃል። ኣብ ሜዳ ኸዓ ከምዚ ዋላ ዲኹም ደልዮ? እሞ ንዕና እተዋ። ግን ኣብዚኣ ወፂኹም። ኣይኮነን። ጓል ኣንስተይቲ እንታይ ኣሕሊፋ? ጓል ኮይና እንተደይ ጸኒሓ ሓሲማ ተባሂላ ስደት ክንደይ ብጥንሲ ዝሞታ ኣብ ኣስመራ ርኢኽን እንትኾና ኣይረኣኽን፣ እንቲ ዕድሜኽን ዘየብቅዓሉ ማለት እዩ። ቃልሲ ምስ ጀመረ ግን ነዚ ኣተኪሩ ብዘይ ደቂ ኣንስትዮ ክንዕወት ከም ዘይንክእል፣ መሰል ናይ ደቂ ኣንስትዮ ክኽበር ከም ዘለዎ፣ ሰለስተ ርብዒ ናይ ኣወዳት ከኣ ንሕና ስለ ዝኾንና ከኣ ናይ ግድን እዩ ነቲ ቅርሲ ክንኣትዎ ተባሂሉ ብ79 ከምዚ ዝገለጽኩንኦ ተመስሪቱ ማለት እዩ። ከምዛ ብጸይትና ትብላ ዝጸንሐት ካብ ከተማ እያ ጀሚራቶ እምበር፣ ንሕና ገድሊ ንፈልጥ፣ ገደል ኣይንፈልጥ፣ ኣምሓሩ መጺኦም ትሕቲ ዓራት ኢና ንሽኳዕ ነይርና። ግን ኣነ ብነብሰይ ተኹሲ ፈቱ፣ ክሰምዕ፣ ክርኢ፣ ዝሞቱ እንዳጎየኹ፣ በዓል ጓል ዓይነታ ዝነበራ ትፈልጥዮም ትኾኒ፣ ንዐኣን ክርእየን ከለኹ ንባዕለይ ይፈልጣ እየ፣ ስድራኣ ፈልጡኒ እየ ኢሎም ተኹሲ ተተኩሱ ንዐኣን ምዃኑ ኣይፈለጥናን። ሹቕ ጸኒሕና እንዳጎየና ምስ ኣተና በዓል ታክሲ ሒዙና ኸይድ። ኣብዚኣ፣ ኣብዚኣ ትወኒ፣ ኣብዚኣ ትወኒ፣ ኣብዛ ካንሸሎ ተበልኩስ ቆም ይብሉና ኣፋ ግንጓል። ምኽንያቱ ኣነ እንዳ ጓል ዓይነታ እያ ደልየታ ትቕተል ዘላ። እሶም መጺኦም ዘለዉ ኸኣ ንዐኣን ክወስዱ እዮም። ንጽብሒቱ ርእይ ተበልካ ንሰን ተቐቲለን ብሸውዓቲኤን። ሕጂ ንሕና ኣምሓሩ ከይቀትሉና እዩ እምበር ገድሊ ንፈልጦ ግን። ናይ ሓወይ ተኣስረሉ ካብ ገዛና ዝወሰድዎ ኣለዉ። ኣይፈልጦ ይጥይቆ እቲ ገድሊ ሞር ዝሰራሕኩሉ ኣምሓሩ ምስ መጹ ብኣምሓርኛ እናተዛረብኩ ስብርባር ገይረ ሞር ኣነ ንሓወይ ክድይብ ብዝባን ዚንጎ ዝገበርኩ ከኣ ነይረ እየ ማለት እዩ። ግን እዚ ኩሉ ማርያም ግቢ፣ እዚ ኩሉ ኮለኬና ዝበሃል ኣብ ሓወይ እንዳ በዓል ባር ትብለጽ ክንደይ ኣለዋ ከኣ ደእሰረኦም። ከምዚ ጽባሕ ክኸይድ ሓሲቡ ከምዚ ሎሚ ግን ተኣሲሩ። ለይቲ ኣደይ ንእኽሊ ክተምጽእ ኢላ ምስ ከደት እሰን ይኹሕኩሓ ኣነ ነደይ የተስኣ። ኣደይ እናተሳእክዋ እተን ሰበይቲ ኮፍ ኢለን ከለዋ ኣፍሮ ውጣእ ይብሎ ንመን ኢለ ክፍት ተበልኩ ሓወይ እንዳ ጎረቤትና ሓዲሩ እሱ እዩ ስለ ዝሰርሕ ንሕና ኣይንፈልጦን ኢና እንታይ ሓፋሽ ወዲ እንታይ ገለ ነዚ ኩሉ ወረቃቅቲ ዝባን ዚንጎ ስድርብዮ ነይሩ ይድርብዮ ኣነ ኸዓ ሄይ ክኣስርዎ እዮም ደልዮም ይወድእ ኢለ ስጋዕ ድኸፍቶ ቆይ ውሻ ኣለ ውሻ ኣለ እናበልኩ ነታ ካንሸለና ከይከፈትኩ ኣደይ ናቦይ እንኮ ገና ኣይተበራበሩን ኣነ ቀዲመዮ ንገር መስቀል እዮም ክቐትልዎ ኢለ ክድይብ ንእሽተይ ከምዚ ገይሩ እግሩ ሕኹር ምስ ኣበለስ ደንጒናዮ፣ ሄደ፣ ኣመለጠ፣ ወንበዴ ሄደ ኢሎምሲ ማኪና ብምልእቶም እዛ ገዛውትና ያ ጅዳ ብምልእታ ተኸቢባ። ንሳ ተኸቢባ፣ እቶም መንእሰያት በዚ ዝመጽዎም ካንሸለና ዘለዉ፣ እቶም ብካንሸለና ዘለዉ መን ከም ዝተሓዝ ስለ ዘይፈልጡ። ሕጂ ኣነ እንታይ ገይረ? ወይ ብገዛና ክንውዳእ ኢና። ብገዛና ኢና ንውዳእ። እንታይ ሜላ ተጠቒመ? ኣደይ ንእኽሊ ኢላ ስለ ዝኸደት፣ ስግሪ ገዛ እንዳ ሓበሻ ኣብቲ ሽጉ፣ ኪዲ፣ ንዓኺ ይፈልጡኽን እዮም። ኣቦይ ከም ዘለዎ፣ ኣነ ክወጽእ ኣለኒ፣ ፍጹም ክሕሙም እየ ይበል ኢሉኒ። ንእሽተይ ሓወይ ነይሩ ኣሎ፣ ከዳሕራይ መጋድልተይ ኮይኑ ደቂሱ ከም ሕሙም። ናብ መን እዮም ሪኦሞ ግን? ኣብቲ እንዳ ጎረቤትና ከሎ ስለ ዝረኣይዎ፣ ንገዛና ኣይፈተሽዎን። ናብቲ ወሰን እንዳ ኣቦይ ጽገ። ነቦይ ነቲኦም ከኣ ክርሽንዎም ይወስድዎም፣ ይመልስዎም። እቲ ዝረኣዮም ሓሲኻ ክብሉ ጀሚሮም ማለት እዩ። ኣነ ኸኣ ግድን ክረኽቦ ኣለኒ ኢሉ። እዚ ኩሉ ሰለስተ ግዜ ምስ ተዞረ፣ ኣነ ከም በኣረይ ክወጽእ ኣለኒ ኣመኽንየ። ሽዑ እንታይ ነይሩ? ካብ ስራሕ እንተብኪርካ ወይ ካብ ገለ እንተብኪርካ ወንበዴ ስለ ትበሃል፣ ስራሕ ኣፍቂደ ክመጽእ ኢለ፣ እቲ ኣሎ ዝበሃል ወረቓቕቲ ናይ ሓወይ፣ ወርቅታት፣ ገለ ከይሰርቅዎ ሒዘዮ ንገዛ እንዳ ሓበሻ። ምውጻእ ደይተራእየኒ፣ የት ነው የምትሄደው ሲሉኝ፣ እኔ ስራ ልሄድ ነኝ። እንዳኸድኩ ከለኹስ ድሮ ተረኺቡስ ከም ሰራቒ ምብራቕ በየን ደይብካ በየን ወሪድካ ብልዎ ኣብዛ ኤክስፖ። 12 መዓልቲ ተሳኢኑ። ድሕሪ 12 መዓልቲ ሓንቲ ትረኽቦም ከምኦ ማለት እዩ ንበዓል ኣደይ። እዋ ክፍሊ መርመራ ኢልኩሞ የእትዉ፣ ሽዑ በይ ከም ዘለኹ ትፈልጡ። ክፍሊ መርመራ ኢላ ተፃሓፈሲ ድሕሪ 11 ወርሒ ዝኩሉ ክዳውንቱ ደም ተፀየቐ ተቐጥቀጦ ናባና ተመሊሱ ማለት እዩ። ካብኡ ንማርያም ኣብ ግቢ ከም ዝኣተወ ኣብኣ ከሎ ብኮለኬና ስልጣነ ሒዛ ምስ ከደት እንተበሊዕዋ ኣሎ ማለት እዩ። ድሕሪ ዘይበልዓ ግን ኢለን ኣነ ደይ ከይድና እታ ስልጣንያ ትመፅእ። ስልጣንያ ክትመፅእ ብጀንቢል እዩ ነይሩ ኮለኬና። ሕጂ እንታይ ኢሉ ሰዲድልና? እዛ ኣምፂኽናላ ዘለኽን ጀንቢል ክትብተኽ ደልያ እሞ የዕርያ። ኣቦይ ከምታይ ነይሩ? ተቃዋማይ ነይሩ ናይ ከምኡ ከምዚ ካልኣይ ከይንልከም። ኣነ ከይሕግዞ ዝፈልጦ ዘይብለ። ኣብኣ ክፍት ተበልና በዚ ተጨዲዳ በዚ ሲ በዚ ናይ ሽጋራ ገይሩ እቲ ምስጢር ክስቶ ክስቶ ውፃእ በልዮ፣ ክስቶ ክስቶ ውፃእ በልዮ እንዳትባር ትብለ ትፈልጥ እንተኾንኩ ጓል ገሊኣ ነይራ። ድሓር እዋይ ከይደ ቀደም ከይዶም ተምዕረኽቱ ቀደም እዋ ቀኒ ቀኒ ከዓ ገለ ጌርና ንሰደሉ እሞ ቆፀራ ከምዚ ስለ ዘለኒ ንዕለት ክንደዚ ኣብ ቃኘው ስለ ዝርኢ ገፀይ ክትርእዩ እንተደሊኹም እውን ኣብ ቃኘው ምፁ ኣለኺ። እቲ ሓሲ ተቐጥቂጡ ተዛረቦ ኩላ ብሓሶት ኣብኣ የቕርበልና መዓት ክንከውን። ኣበይ ከይዱ ነይሩ ተይልኩም ባፅዕ ከይዱ ዝዛወር ነይሩ ገለ በሉ። ምኽንያቱ ከምቲ እሳ ትኸዶ ነበረት በዓል ወልደንኪኤል ኣብርሃ በዓል ዞም ትብሎም ዝነበረ ከምኣቶም ስሩዕ ስለ ዝነበረ ድሕሪ ክንደይ ቆፀርኡ ኣኺሉ ዓመትን 8 ወርሕን ተኣሲሩ ክርሸኑ ምስ ተባህሉ ኩሉ መስርሕ ሕፅረልክን ኣለኹ። ጀንቢል ቀይርና ጀንቢል ዘረባ ይቕይር። በዚሑክን ዶ? ሕጂ እታ ጀንቢል ምስ ገደፋ ኮለኬና ናይ ግድን እዩ ክዛረባ ኢሉ ስለ ዝፈርሕ እታ ጀንቢል ጎዲፍዋ እንታይ ኢልና? ጨርቂ ጀንቢል ኣምፅኣለይ ኢልና። ጀንቢል ምስ ኣምፅኣሉ እንታይ ክገብር እዩ? ዘረባ ስለ ደይተርፍ ክትሕዛኒ እየን መሊሰን ኢሉ ጀንቢል እዛ ብላኻ ተሰርሐት ጌርክን ኣምፅኣለይ። በዛ ላኻ ጀንቢል ተሰፈየት ዝሃብናያ እንታይ ገይርዋ? ጥዕይቲ ከላ ጨርቂ ጠምጢምዋ። እታ ጀንቢል ደምፃኽንኣ ክትብተኸክን እያ። እዚኣ ሕጂ እንታይ ወሲደ ከም ምስጢር? ኣሃ፣ ክፍት ኣቢለ ተራእኹስ በቃ ተፈሪድና ኣለና ን4 ዓመት። ወላ ኢንተርቪው ክንገብር ክንሕተት ዝተሓሰበ ከምዚ ኢልና ገለ መለ ኢልካ ከዓ ነቶም ሰባት ኣፈራሪሕክን ኣውፅኦኦም። ከም ተጠቆሙ ገይሩ እዩ ዝነግረና ዘሎ። ኣለዉ ምስ በልናዮም እቶም ደቂ ገዛውትና። ዳሕራይ ግን እቲ ሓደ ተታሒዙ ምስኦም ተኣሲሩ ስጋዕ ብኤሌክትሪክ ገይሮም ኣቢሎሞ ምስ በዓል ሓወይ ካብቶም እሱራት ዝወፁ ምስኦም ህዝባዊ ግንባር ዘውፅኣቶም ወፂ ማለት እዩ ሓወይ። እዚ ኩሉ ሻድሻይ ወራር ገለ ኣሕሊፉ ግን ሰላሕታ ወራር እንዳርአኽዋ ኣትዩ ኣብኣ ተሪፉ ከም ተሰውአ ኣነ ፈልጥ ማለት እዩ። ስለዚ እዚኣ ከሕፅረልኩም ብናይ ሓወይ ኣሎ ብናህና ከዓ ቅብል በሉ። ፖለቲካዊ ኣተሓሳስባኣ፣ በቲ ብቆራፅነታ፣ በቲ ኣተኣላልያ ናይ ብፆታ ዝነበራ ኣተሓሕዛ ኣዝያ ኣዝያ ካብተን በላሕቲ ደቂ ኣንስትዮ እያ ነይራ። ከምአን ብዙሓት እየን ዘለዋ፣ ግን ንዓይ ከም ኣብነት ትኾነኒ ጓል ኣንስተይቲ ከም ሰባት ውዕላ እያ። ከም ታሪክ ከማን ብዙሕ ግዜ ኣይሰምዕን እየ ብዛዕባኣ፣ ብዛዕባኣ ክትረኽ ከሎ ምናልባት ሰብ ደይፈልጣ ድዩ ኮይኑ ብዙሕ ብዛዕባኣ ታሽሙ፣ ግን ኣዝየን ካብተን ሓያላት ዝበሃላ ደቂ ኣንስትዮ እያ ነይራ። ሕጂ ኣነ ካብ ክፍልታት ናብ 16 ምስ ተመደብኩ፣ መራሒት ጋንታ ጸኒሓትኒ፣ ንዓይ ከዓ ሽዑ መራሕ ጋንታ ገይሮም ኣብቲ ኣብ ሓደ ቦጦሎኒ ንራኸብ ማለት እዩ። ሕጂ ን23 ዝነበረ ተመዲቡ ገለ ምስ በሉ፣ መፅያ ትረኽበኒ። ካብተን ሓያላት እያ። ኮታ እሳስ ኩሉ እቲ ክገብሮ ዝግብኣኒ ኣነ። ሕጂ ከም ተራ ሰብ ኣይኮንካን፣ ከም ጋንታ መሪሕካ ክትኣቱ ከለኻ ኣብ ኲናት ድዩ ሰብ ክትኣሊ ከለኻ ብኸመይ መንገዲ ትኣሊ፣ ግርጭታት ብኸመይ መንገዲ ትፈትሕ፣ ኮታ እቲ ስልቲ ኲናት ዝበሃል ንሕና እቲ ኣብ ግዜ 77 78 ንጥቀመሉ ዝነበርና ስልቲ ኲናት ምስቲ ደሓር ኣብ ተመክሮ ናይ ገድሊ ናይ 8 9 10 ዓመታት ዝኸድዎ ስልቲ ኲናት ተቐይሩ እዩ ጸኒሑ። ሕጂ ንሳ ልክዕ እቲ ስልቲ ኲናት ክትገብሮ ዝግባእካ፣ ንስኻ ካብ ሕጂ ንንዮሲ ካላሽን ዝበሃል ሒዝካ ምስ ከይትዋጋእ፣ ነታ ጋንታስ ብኸመይ መንገዲ ጌርካ ክትኣልያ ከም ዘለካ፣ እቲ ቀደም ከምዚ ተገዲምካ ብዝሒ ሰብ እናጥፋእካ ዝግበር ዝነበረ ኲናት ከም ደየለ፣ ብውሑዳት ሰባት፣ ብኣዝዮም ብሱላት በላሕቲ ሰባት ጌርካ ከመይ ጌርካ ዕርድታት ናይ ጸላኢ ከም ትበስዕ ካብኣ እየ ተማሂረዮ ካብታ ጓል። እዚ ኩሉ ትምህርቲ ካብኣ ወሲደዮ ማለት። ደሓር ብዙሕ ነዊሕ ኣይጸናሕናን። ኣብ ንራኸበሉ ዝነበርና ግዜ ኩሉ ግዜ ብዙሕ ጽቡቕ ዝኾነ ሓበሬታታት እየ ዝረክብ ነይረ። ከም ሰብ ከኣ ሓያል እያ ነይራ። ደሓር ኣይጸናሕናን፣ ተፈላሊና ማለት እዩ። ኣነ ኣብ ካልእ ብርጌድ ከይደ፣ ንሳ ኣብ ካልእ ከይዳ። ኣብዚ መጨረሻ ኲናት ናይ ደቀምሓረ ኣብኡ ተሰዊኣ ማለት እዩ። ክሳብ መራሒት ሓይሊ በጺሓ። ሕጂ እቲ ናታ፣ ኣነ ዝገርመኒ እቲ ናታ ሓይሊ፣ ሕጂ ከምኣ ብዙሓት እየን ዘለዋ። ከም ኣብነት እየ ነዚኣ ዘልዕላ ዘለኹ። ግን ካብቶም ደቂ ተባዕትዮ ዝበሃሉ እታ ዝሓየለት ጓል እያ ነይራስ። ብኹሉ ብዝኾነ መለክዒ ልዕሊ እቶም ደቂ ተባዕትዮ ዝነበረት እያ ሰዓት። ሕጂ ሲ እቲ ናይ ደቂ ኣንስትዮ ተራን ጅግንነትን እቲ ኩሉ ኣካይዳን ክትሪኦ ከለኻ ኣብ ገድሊ ኤርትራ ሲ እንድዒ መበሊ የብሉን። መመዛዘንስ ኣይትረኽበሉን ኢኻ። ኣነ በታ ገድሊ ስለ ዝፈልጥ፣ እቲ ቀድሚኡ ዝነበረ፣ እቲ ናይ ቅድሚ ሰውራ ወይ ኣብ ግዜ ኣብ ከተማ ዝነበረ ስራሓት ከኣ በብወገንክን ክተልዕልዎ ጸኒሕክን። እቲ ናይ ገድሊ ግን ብዙሓት ከም ኣልጋነሽ ሲክ ኣለዋ፣ ዘይተዘንተወለን ዛንታ። ስለዚ ታሪኽ ደቂ ኣንስትዮ ኤርትራ ሲ እንድዒ መግለጺ ክትረኽበሉ ኣይትኽእልን ኢኻ። ፈጺምካ መግለጺ ኣይትረኽበሉን ኢኻ። ከምዚ መንሽሞ ትብሎ ጸኒሐት፣ ትውረስ ዝበለቶ ሲ ዝስልማስ ዳርጋ ዋላ ሓደ የለን። ካብ ጓል ኣንስተይቲ ብምጥፍፋእ ትኽሰስ፣ ብኽድዓት ትኽሰስ። ሕጂ ሕጂ ኢና ንርኢ ዘለና ሓደ ሓደ ውጥም ውጥም ዝብላ ዝኸድዓ እምበር፣ ቀደም ከምኡ ዝበሃል ኣይንፈልጥን ኢና ካብ ደቂ ኣንስትዮ። ስለዚ ሲ እንድዒ ኤርትራ ዕድለኛ እየ ዝብላ ኣነ። እዛ ሃገርና ትበሃል ሲ ኣብ ዝኾነ ዓለም ክትሪኦ ዘይትኽእል ብቕዓት ዘለወን ደቂ ኣንስትዮ እየን ዘለዋና። ስለዚ ሲ ዮሃና እንኳዕ ኣብ መበል 40 ዓመት ኣብጽሓክን፣ እንኳዕ ኣብጽሓና ንኹልና ማለት እዩ። ስለዚ ቃልስኽን ካብዚ ዝነበረ ዝያዳ ትሕይልኦ፣ ምስ ዘሎ መድረኽ፣ ምስ ዝመጽእ ዘሎ መድረኽ፣ ምስ ዝቕጽል ዘሎ መድረኽ፣ ካብኡ እዚ ንላዕሊ ክትሕይላን ነዚ ኩሉ ሓደ ሓደ ሰብ ዝጋገየሉ ዘሎ ከኣ ተሪርክን ተቢዕክን ክትመልስኦ፣ ኣብ መስመር ክትእትውኦ ለበዋይ ደጊመን ደጋጊመን የቕርብ። የቐንየለይ። ናይ ማህሌት ትበሃል እያ። ብጣዕሚ ንፍዕቲ እያ ነይራ። ኬንሻ እያ፣ ግን ፖለቲካ ዝበሰለት እያ ነይራ ማለት እዩ። ሕጂ ተምሃሮ ኬድና፣ ከምቲ ዝበለቶ ፓምፍሌት ነንብብ ኣይነበረን፣ ወላ 25 ሳንቲም ነውፅእ፣ ወላ ሓንቲ ነገር ኣይነበረናን። ሕጂ እዚኣ ማህሌት ግን በላሕ እያ ነይራ። ምክንያቱ እቶም ገዛ በላሕቲ እዮም ታሽቦ። ሕጂ እንታይ ትገብር? በዓል ነይሩ ናይ ስላሴ ገለ ንኸይድ እሞ ኣጋጣሚ ገዛና ነይሩ ማለት እዩ። ገዛና ተኣኪብና ካብ ቤት ትምህርቲ ወፂና ናብ ገዛና ከድና። ሕጂ ንሳ ኣብ ከተማ ውድብቲ እያ ነይራ፣ ትሰርሕ እያ ነይራ ማለት እዩ። ሕጂ ካብ ገዛና ወፂና ንፖስት ኦፊስ ንኸይድ ማለት እዩ። ፖስት ኦፊስ እናኸድና ከለና ዝሓዘቶ ፓምፍሌት ወረቐት መልእኽትታት ነይርዋ ማለት እዩ። ኣብ ስሪኣ ብድሕሪኣ ነይርዋ ማለት እዩ። ንሕና ግን ኣይንፈልጥን ነይርና ማለት እዩ። ሕጂ ኩላና ተመራሪሕና ፖስት ኦፊስ ኣቲና። ሕጂ ኣብ ፖስት ኦፊስ ክትኣቱ ከለኻ ትፍተሽ ኢኻ። ጦራር፣ እቶም ኣባ ጦር ኣለዉ፣ እቲኣ ትፍትሽ ጓል ከኣ ነይራ ማለት እዩ። ሕጂ ኩላና እቶም ግሩፕ ተፈቲሽና ተፈቲሽና ንኣቱ እሞ ጓል ምዒሽ ትዝ ኢሉ ኣብ ድሕሪ ኣብ ድሕሪ ናይ ስሪኣ ገይራቶ ነይራ ማለት እዩ። ክትገብሮ ዝግባእ። ሕጂ እቱ ምስ በለት ናይ ድሕሪ ኣብ ኩላና ኣቲና ሰለስተ ሰብ ኣቲና። ድሕሪና ከዓ ካልኦት ኣለዋ ማለት እዩ። ኣወዳትን ኣዋልድ ኢና ነርና። ሕጂ እታ ጓል ነብሰ ጦር እያ ነይራ። እታ ትፍትሽ ማለት ጓል ካብ ሞግልሲ እያ ከዓ ነይራ እታ ጓል ማለት እዩ። ሕጂ ትዝ ምስ በላ ንድሕሪት ተመሊሳ ነታ ጓል ኣብ ዘላቶ ከማን ኣይተበለትን። ፈጺጋ ከይዳ ሃዲማ ማለት እዩ። ሕጂ ንሕና ንኣቱ ዘለና ነታ ብድሕሬና ዝነበረት ደው ኣቢላታ ማለት እዩ እታ ጓል። ደው ምስ ኣበለታ ኣሕዋተይ ከምኣ ፈዳይን ወይ ከዓ ተጋደልቲ ክህልዉ ይኽእሉ እዮም ኢላ። ተኩሱላ ኢለ ነዞም ኣባጦር መቕተልክዋ ነይረ። ግን ኣሕዋት ስለ ዘለዉኒ ካባይ ዝሃደመት ከይመስላ ግን ንገርኣ ኢላትኒ። ካብኡ ዝጎየየት ናብ ቦይ ንብሶ ንብሎ ቦታ ንርከበሉ ነይሩ፣ ናብኡ ጎያ ከይዳ ማለት እዩ። ሕጂ ንሕና ኣበይ ከይዳ ትኸውን ኢልና ሓሲብና ማለት እዩ። ሓር ኣብኡ ጸኒሓትና፣ ኩላህና ራዕ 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 እናበልና፣ ጓል ምዕሽ ኢልና፣ እንታይ ትገብር ኮነት? ካብ ንኹሎም ዝስውኦም እቶም ብጾተይ ብድሕሪት ሒዘዮ መልእኽቲ ሒዘዮ ዝነበርኩ ዘብል ዕድለይ ክርኢ ኢለኒ። ምክንያቱ ኣነ እንተተቐቲለ ኩሎም ክልኮም እዮም፣ ከምዚ ከብጽሐሎም ዝተገበኣኒ። ግን ሞት ኣሎ፣ ህይወት ኣሎ። ስለዚ ክሃድም ኣለኒ ኢለ ሃዲመ ኢላትኒ። ስለዚ ክሳብ ሕጂ ብድሕሪኡ ተኣሲራ፣ እግራ ከምቲ ዝበለቶ ቆሲላ፣ ተመርሚራ ቢላ፣ ተፈሪዳ፣ ሓስሓስ ከይዳ፣ መጨረሻ ግን ዝወፀት ኣብ ኣሜሪካ ኣላ። ሕጂ ሓዳራ ጌራ፣ ውላዳ ጌራ። ስለዚ ከምዚ ዝኣመሰለ ኳት ከዓ ነይረና ናብ ቁሩብ ንዓኣሲ መንፈስና ይዓግብ ዶ ንምባል እየ ተቐቢለያ። ብዝኾነ ዓለም ክገልጾ ጸኒሑ፣ እዚ ናይ ኣልጋነሽ ብሪጣንያ ጓል ብርጌድ እያ ነይራ፣ 23 ኣለም ምሳይ ነይሩ። ንኣለም ከም ጽቡቕ ገይሩ ስለ ዝገለጻ ንዓኣ ምድጋም ኣየድልየንን እዩ። እዚ ቶረስ ክትገልጻ ዝጸንሐት ግደይ ነጋሽ ጓል ወጦለኒ እያ ነይራ፣ 23 2 ማለት እዩ። ኣብ ምዝላቕ 79 ኣብ ዔላ በርዕድ እቲ ዝኸፍአ ኲናት ኢድ ብኢድ ጸላኢ ምዝላቕ ህዝቢ ኤርትራስ ኦሮማይ ተደምሲሶም እዮም፣ ጠፊኦም ደቅና እንዳበለ ደድሕሬና ክስዕብ ከሎ፣ እዚ ናይ ከበሳታት ዝነበረ፣ ኣብኡ ናይ ኢድ ብኢድ ተሓናነቕ ንጸላኢ ብረቱን ህይወቱን ሓምሺሹ ዘዝለቐሉ እዋን እዩ፣ ምዝላቕ እዩ። ኣብኡ እያ ተማሪኻ። ኣብ ኣስመራ መምህር እያ ነይራ። ብድሕሪኡ ድሕሪ ምምራኻ ወፂኣ፣ ድሕሪ ናፅነት ካብ ብሕማም ተሰዊኣ ማለት እዩ። እዛ ግደይ ነጋሽ ምሳይ ነይራ ምርኽቲ ኢላ ክትገልፃ ዝፀንሐት፣ በጋጣሚ ጓል ብርጌደይ ስለ ዝነበረት ክገልፃ ማለት እዩ። ብጣዕሚ ጅግና እያ ነይራ። ኩሉ ግዜ እቲ ናህና ኣይኮናን ክንገልፅ ንደሊ፣ ግን እተን ዝሓለፋስ ከመይ ፀኒሐናና ንዓና ከመይ እየን ነይረን? ንሕና መጀመርያ ክንወፅእ ከለናስ ኣብ በዓል ከቢድ ብረት ደቂ ኣንስትዮ 10 ደቂ ኣንስትዮ ተመዲበንኦም። ደቂ ኣንስትዮ ንቕበል ኢና ኢሎም ኣብዮም። ምኽንያቱ ብምሉኦም ደቂ ተባዕትዮ እዮም ነይሮም። ከቢድ ብረት ህዝባዊ ግንባር፣ ህዝባዊ ሓይልታት እዩ ነይሩ ሽዑ። ህዝባዊ ሓይልታት በቃ ደቂ ኣንስትዮ ኣይንቕበል ኢና፣ ምኽንያቱ እየን መጻግምቲ እየን፣ ከጸግማና እየን። ከቢድ ብረት ሒዝና ክንጓዓዝ ላዕን ታሕትን ክንብል ተኾይናሲ እዚአን ሲ ንቕበለን ኢና እዩ። ኣሚን፣ ህዝባዊ ሓይልታት ከዓ ግዴታ እዩ። ማዕርነት ብስራሕ ተኻፋልነት ስለ ዝኾነ፣ ንሳተን ከዓ ንህይወት ምኽፋል ተዳልየን መፅአን ስለ ዘለዋ፣ ኣብ ነፍሲ ወከፍ ኣሃዱታት ክኣትዋ ኣለዋ ተባሂሉ ተቐቢሎመን። እተን ቀንዲ ኣድማዕቲ ዝነበራ፣ እተን ቀንዲ ብሓላፍነት ተሰኪመን ነቲ ዝነበረ ናይ ከቢድ ብረት ኣሃዱታት መራሕቲ ዝነበራ ግን ደቂ ኣንስትዮ እየን ነይረን። ክትርእየን ከለኻ ኣብ ነፍሲ ወከፍ ኣሃዱ መራሕቲ ሓይልታት ከም በዓል ኣኽበረት ጓል ገብረዝጊ ናይ 7 ወርሒ ጥንሲ ሒዛ ኣብ ከብዳ ክሳብ ክኣቱ ኢላ ኣብያ ድሕሪ ክንደይ ተኣሊፋ ዝወፀት ብድሕሪኡ ግን ተሰዊኣ ማለት እዩ። ኣቦን ኣደን ስዉኣት ገዲፎምና ዝኸዱ ቆልዑት ኣለዉ። መብዛሕትአን ደቂ ኣንስትዮ ውላደይ ኣይብላን እየን ነይረን። ኣብዚስ እንድዒ ዋላስ ብሕልናኻ ንውላድካ ክትዝክሮ ከለኻሲ ሓንቲ ደስ ዋላ ንሹቕ ከይዳ ወይ ናብ ሻፒንግ ክትገብር ከይዳ ክትምለስ ወዳ ውላዳ ዝጸንሓን ዘይጸንሓን ኢላ እንዳተጠራጠረት እያ ትኸይድ። ንሳተን ግን ገዲፈንኦም ደቂ 9 ወርሒ ንኲናት ኣትዋ ነይረን። ምኽንያቱ ስለ ናጽነት፣ ስለዛ ሕጂ ዘለናዮ ህይወት፣ ስለዛ ኤርትራ ንነብራ ዘለና ሃገር ነተንፍሳ ዘለና። ስለዚ መብዛሕትአን ደቂ ኣንስትዮ ኣብ ምዝላቕ ከቢድ እዩ ነይሩ። መግቢ ይነበረን፣ ሓምሊ ክሓምል ተጋዳላይ፣ ሽጉርቲ ኣብኡ ከሎ ብሓምልን ሽጉርትን ጥራይ ብዘይ መግቢ ክሻ ተኸዲኑ ዝሓድረሉ ዝነበረ እዋን። ሰለስተ ብምሉኦም ዝሃድሙ ዝነበሩ ግን ደቂ ተባዕትዮ እዮም። ንትምክሕቲ ዘይኮነ ወይ ናይ ብሓቂ ንዓኣቶም ነቲ ዝነበርዎ ቃልሲ ምንእኣስ ዘይኮነ፣ ክንገልጾ ስለ ዘለና ታሪኽ ናይተን ደቂ ኣንስትዮ ኣዴታትናን የሕዋትናን ነዘን ዘለዋ ሕጂ ዓባያታተን እየን ዘን ዝሓለፋ። ስለዚ ሲ ኣብቲ እዋንቲ ብምሉኡ እዚ ኣብ ከባቢ ኣስመራ ከለና ኣብዚ ናይ ባዶርሆ እዘን ታንክታት ቢለን ዘለዋ ኣብኡ እዩ ነይሩ ድፋዕና፣ ገረሚ እዩ ነይሩ ድፋዕና። ኣስመራ ከቢብናስ ብድሕሪና ተመሊስና። ኣብቲ እዋን እቲ ብምሉኦም ዝሃድሙ ነበሩ ደቂ ተባዕትዮ እዮም። ናብ ጸላኢ ማለት እዩ። ኮይኑ ኸኣ ኣዝያና ኸኣ እዚ ኩሉ ዝነበረ ኩነት ከኣ ደቂ ኣንስትዮ ብመራሕቲ ደረጃ ጥራይ ዘይኮነ ብኣዴታት፣ ብኣለይቲ ገብጾ ጸኒሖም እዞም ብጾትና። ብምሉእ ሕልነአን ተቓሊሰን እየን። እተን ኣብ ኣስመራ ዝነበራ፣ ናይ ዝወጻ ተጋደልቲ ጥራይ ዘይኮና፣ እተን ኣዴታት ከምዚ ክገልጾ ዝጸንሓ ክንደይ መስዋእቲ ብህይወት ከፊለን እየን። ኣብ ውሽጢ ገዝአን ወረቓቕቲ እናሓብኣን ስድራን ኣቦን ኣደን ንኹሉ ንህይወት ኣብ ሓደጋ ኣውዲቐን እየን ዝሰርሓ ነይረን። እዚ ኸኣ ንናጽነት እዩ። ክንደይ ከኣ ተቐቲለን እየን ኣብ ኣስመራ ማለት እዩ። ስለዚ በቲ ኣነ ዝነበርኩዎ ክሪኦ ከለኹ፣ ደቂ ኣንስትዮ፣ ቃልሲ ደቂ ኣንስትዮ ነዚ ዓይነት እዚ፣ ነዚ ናጽነት እዚ ከነተንፍስ ዝኸፈሎ መስዋእቲ ከቢድ እዩ። እዚ ንሕና ዝሓለፍናዮ ከቢድ መስዋእቲ፣ እቲ ንሳተን ዘሕልፍኦ ዝነበራ ኣብ ሕርሲ፣ ጥንሲ፣ ባህርያዊ ኩነታት፣ እዚ ኩሉ ንጓዓዞ ዝነበርና ተንቲንካ ስለ ዘይውዳእ፣ እዚ ንገብር ኔርና ገለ ክብል ኣይደልን እየ። ነፍሲ ወከፍ ኤርትራዊ ይፈልጦ እዩ፣ ብውሕዱ ማለት እዩ። ግን ነተን ጀጋኑ ኣብቲ እዋንቲ መምሃራን ናይ ኲናት ዝነበራ፣ ንኲናት እናደበላ ዕልል ዝብላ ነይረናና፣ በዓል ምንያ፣ በዓል ጓል ስላሽ ችና ሰናይት፣ ኣብ ኲናት ዕልል ተደይበላስ ይሓማ። በቃ ከምዚ ወልፊ ስውኣት እየን እዚኣተን። ሕጂ ነቲ ድሕሪት ዘሎ እንታይ ይምህራ ነይረን ማለት እዩ። ነዚ ሕጂ ዘለናዮ ዕልል ኣብቲ እዋንቲ ብዕልል መስዋእቲ ከፊለን ንሳተን። ራእይ እዩ እዚ ሕጂ። ንሕና ኸዓ ንነብረሉ ኣለና፣ እዚ ሰሓቕ እዚ ንነብረሉ ኣለና፣ እዚ ፍቕሪ ንነብረሉ ኣለና፣ እዚ ህይወት። ስለዚ ኣነ ናይ ደቂ ኣንስትዮ ገሊጸ ክውድእ ኣይክእልን እየ። ነዚ ሕጂ ዘለናዮ ግን ንነፍሲ ወከፍና ሓላፍነት ዘሰክም እዩ። እሰን ሓሊፈን እየን። ንሕና ኢና ኸዓ ክንወርሶ ወይ ከዓኒ እቶም ደቅና ክወርስዎ ንሕና ኸዓ ከነተሓላልፎ ግብኣና። ንሕና ግን ኣብ ሰዓት እዚ ኣብ ዝኾነ ክትሪኦ ከለኻ ነቐፌታ ኣይኮነን፣ ግን ጓይላ ኢና ንደሊ። ታሪኽና ግን ይጠፍእ ኣሎ። እዚ ክዝከር ዘለዎ እዩ። ንግሆን ምሸትን ክንቅስቅሶ ክንክእል ኣለና፣ ክመጸና ኣለዎ ብሓንጎልና፣ ክንዝክሮም ኣለና ክንነብር ተኾይና ንሕና። ስለዚ ኣነ ብጣዕሚ የቐንየለይ። እንቋዕ ኸዓ ደጊመ ናብ 40 ዓመት ኣብጽሓና ብል የቐንየለይ። ዝረኣናዮን ከዓኒ ከነዘንቱ ኩልና ጽቡቕ እንድዩ። ኤርትራ ዕድለኛ እያ። ብጣዕሚ ዕድለኛ ብናይ ደቂ ኣንስትዮ ብፍላይ ዝገበርኦ ታሪኽ ኣብ መሉእ ዓለም ዘይተረኣየ ታሪኽ እዩ ነይሩ። ከምዚ በዓል ጓል ዳንኤል ኩልኩም ክትገልጾ ዝጸናሕክን ኤርትራ ጓል እንተዘይትህሉ ወይ እንተዘይትሳተፎ ነይራ ነዚ ገድልሲ ኣይምተዓወተን ነይሩ ዝበሃል ኩሉ ሻዕ ትሰምዕ። ሓቂ ንሱ እዩ። ስለዚ ጓል ኣንስተይቲ ኤርትራ ብኩልነታዊ ኣዕዊታቶ እያ ነዚ ሃገር፣ ኣዕዊታቶ እያ ነዚ ህዝቢ። ኣትቢዐን ዘትብዓ፣ ኣቃሊሰን ዘቃለሳ ብምዃነን ብብዙሕ ነገር ርኢናዮ እሞኒ ብጣዕሚ በዚ ኣጋጣሚ እንቋዕ ሓጎሰና፣ እንቋዕ ሓጎሰክን ይኽብል ከም መሓልክን ኣይደልን። ምክንያቱ ኣነ የቐንየለይ ንኽብል ኣይደልን እምበሪ እቲ ታሪኽ ኩልኽን ገሊጽክዮ ስለ ዝኾንክን ኣብቲ ታሪኽ ኣነ ኣትየ ክዛረብ ኣይደልን እየ። ምክንያቱ ከበላሽዎ ኣይደልን እየ። ታሪኽክን ናይ ደቂ ኣንስትዮ ናይ ኤርትራውያን ፍሉጥ እዩ። ስለ ዝኾነ ኸዓ በዚ ኣጋጣሚ ንሕና ኸዓ ከነመስግን፣ እንቋዕ ኸዓ ኣብዚ ብጽሓና፣ እንቋዕ ኸዓ እዚ ይርኣየና። ሕጂ ካብዚ ዝተረፈ እንተገበርና ይሓይሽ በሃላ እየ። እንጀ ተገበርና ይሓይሽ ይቐንካ። ጽቡቕ። ናይ ቺካጎ ደቂ ኣንስትዮ ኢልኩም እሞ ከይነውሕ ኢልና ኢና ጠጠው ኣቢልናዮ፣ ግን ሕጽር ብዝበለ ኣብ ቺካጎ እውን ከምቲ ካልኦት ኣዴታት ደቂ ኣንስትዮ ኣሕዋት ዝገብርኦ ኣብ ግዜ 1999 ናይ ወያኔ ዕግርግር ምስ መጸ ኮፍ ምባል ስኢንና፣ ዓቕልና ምስ ጸበበና፣ ንሕና ከ እንታይ ንግበር? እንታይ እጃምና ንግበር? ንሕና ቡን ንገብር፣ ንሕና መግቢ ንገብር፣ ስፖርት ክመጽእ ከሎ ኣብ ጎልጎል ንቕበል፣ በዓላት ክመጽእ ከሎ እንጀራ ንገብር፣ ናይ ድራር ተጋዳላይ ኢልና ንሕግዝ ነርና። ኣብታ ግዜ እቲኣ ግን ብፍልይ ዝበለ ኩላህና ፍልልይ ብዘይብሉ፣ እምበኣር ናይ ፖለቲካ ፍልልይ ነይሩና እዩ። ቺካጎ ትፈልጥዎ ኢኹም ታሪኹ። ኣብ ናይ ግዜ ወያኔ ግን ረእዮ፣ ደቂ ኣንስትዮ እንታይ ኢልና? 56 ደቂ ኣንስትዮ ኢና ነይርና። ኣለኒ እቲ ስማት። ዝጀመርናዮ ካብ ጴንጤ፣ ካብ ኦርቶዶክስ፣ ናይ ጀብሃ ዝነበራ፣ ናይ ደገፍቲ ናይ ሻዕብያ ዝነበርና፣ ኣባል ዝነበራ ቀዳሞት፣ ኩላህና ሽዓ ኣብኣ ኮፍ ኢልና፣ እንታይ ንግበር፣ እንታይ ክነገብር ኣለና ኢልና። እምበኣር ንገብሮ ዶ? እወ። ንጠርነፍ እሞ ኣብ ትሕቲ ጽላል መንግስቲ ዕላዊ ዝኾነ ሓማዲኤ ጠጠው ነብል። ሓገዝ ከኣ ነወፊ። ሕራይ ኢልና ኣብታ ግዜ እቲኣ ኣስማተን ኣለኒ እዩ፣ ሕጂ ምዝርዛር ኣየድልን እዩ። ብሓንሳብ ኮይና ኣደ ወንበርን ጸሓፊትን ተቖጻጻሪትን ኣርባዕተ መራሕቲ ጌርና ኣብ ቤት ጽሕፈት ኣብ ብሮድወይ ዝነበረትላ ንእሽተይ ቤት ጽሕፈት እያ ነይራ ናይ ህዝባዊ ግንባር። ኣብኣ ንተኣከብ ተባሂልና። ኣብኣ ተኣኪብና ኣብ ወርሓ ታርቀ ኣምጺእና 11,000 ዝኣተወሉ እዩ። ንምክልኻል ሃገር ኢልና ወጻኢ ኩሉ ኣውጺእና 8,000ን ገለን ዝሰደድናዮ ኣለና ርጁ። ብድሕሪኡ ሕጂ ኸ እንታይ ንግበር? ነዋጽእ። ኣዋጺና 4,000። ሽዑ ሕማቕ እዩ ነይሩ ኣብቲ ግዜ እቲ። ብወያኔስ ሕጂ ኸኣ ንድሕሪት ክንምለስ፣ ናጽነት ሕጂ መሊሳ ክትድፈር፣ እዚ ኩሉ ኣሕዋትናን ብጾትናን ተሰዊኦምሉ ብፍጹም ኣይከውንን እዩ። ኣብ ትሕቲ ኢትዮጵያ ኣይንኣቱን ኢና ድሕሪ ሕጂ። ንሕና እውን ግዴና ንግበር። ሽዑ ርእስኻ ትሕዘሉ ዝነበርካ እዩ። ኣስመራ ከም ዝግበር ኣሎ፣ ከም ዝገብሩ ኣለዉ፣ በዚ ህረም ኣሎ ዝበሃለሉ ዝነበረ እዩ። እንደገና ድራር ተጋደልቲ ኢልና። በዓል ወይዘሮ ለምለም ዝክረኒ፣ ኣዜብ ነብሳ ይምሓር፣ ኤልሳ ነብሳ ይምሓር። ኣዜብ እዚኣ ኣደ በዓል ኣሮን ኣብ ክስታይ ዘላ። ሽዑ በጊዕ፣ ኣነ ኸኣ በጊዕ ክበክን እየ። ኣሎ ስእላ ወዲ ትኹል ዘምጻናሉ እዋን ኣብ ላዕሊ ወጺኣ ግጥሚ ገይራ፣ ኣነ ንሃገረይ ሕጂ እውን ኣሕሊፈ ይብን እየ ክትብል ከላ ጠጠው ኢላ ርእየና። ኣብቲ ግዜ እቲ እንደገና ስዋን ሕምባሻን ድራር ተጋዳላይ እንዳበልና ኣዋጺእና ዝሰደድናዮ። ሕጂ እንታይ ይረኣየካ? ደቂ ኣንስትዮሲ ጠጠው ከም ዘይንብል ሕማቕ ክንርኢ ከለና፣ ብሃገርና ዝመጸና ከምቲ ኣዴታት ዝገብርኦ ዝነበራ፣ ንዓ ደኣ ውጻእ፣ ኣብዚ ደኣ እንታይ ክትገብር እሞ፣ ሃገር እንዳተዘምተ ዝብልኦ ነበራ። ኣብዚ እውን ኣብ 1979 ዕላዊ ዝኾነ ሓማዲኤ ኤሪትራ ተመስሪቱ ስጋዕ ሕጂ ይኸይድ ኣሎ። መበል 20 ዓመትና እዩ። የቐንየለይ። ደቂ ኣንስትዮ ኤርትራ ከመይ እየን? እንታይ ሓሊፉ? እቲ ዋላ ስጋብ እዚ ሕጂ ንሪኦ ዘለና ደቂ ተባዕትዮ እዮም ካብ ዓዲ ገገዲፎም ዝመፁ ዘሎ። ደቂ ኣንስትዮ ይመፃን እኮ ስጋብ ሕጂ። እዚ ካብቲ ቀደም ናይ ኣዴታተን ዝፀንሐ ስጋብ ሕጂ ኣሰሩ ሒዙ ዝኸይድ ኣሎ። ካብ ምንታይ እዩ ነቒሉ እዚ ናይ ደቂ ኣንስትዮ ትብዓት ኣብ ሓንቲ ነገር ምስ ኣመንካ ነቕ ዘይምባል? እዚ ዋላ ኣብ ቺካጎ ክንገብር እሞ ምሉእ ኣሜሪካ ዳርጋ ዝተመሳሰለ እንዲ ዘሎ ናይ ደቂ ኣንስትዮ ባህርያት ንሕና ንፈልጠን ጥራይ ቅድሜና ዝነበራ ስጋብ ሕጂ ኣብ ሓንቲ እሙንቶ ምስ ኣመና ነቕ ዘይበላ ዘይቀየራ ደቂ ኣንስትዮ ኣለዋ። እዚ ህይወተን ረሲዐን ኩሉ ክገብርኦ ከም ዝግበአን ደቂ ኣንስትዮ ኣብ ናይ ፖለቲካ ሃገር ምስ ኣተኻ ኩሉ ኢኻ ትርስዖ። ቀዳምነት ሃገር ስለ ዝሃባ እዩ። እዚ ኣብ ሜዳ ኹን ኣብ ደገ ኹን ሓደ ዓይነት ኣስተዋፅኦ እዩ ኣወፂኡ። እዚ ብፍላይ ኣብ ደቂ ኣንስትዮ ዝተገብረ ተግባራት ማለት እዩ። ምክንያቱ ንሕና ክንሪአን ከለና ኣብ 1984 መጨረሻ 85 ዝኣተናሉ ግዜ ሰለስተ ድን ክልተ ደቂ ኣንስትዮ ጸኒሕና ናብ ቺካጎ ስጋብ ሕጂ ኣለዋ። ብመትከል፣ መትከል ሓያል እዩ። ብፍላይ ኣብ ደቂ ኣንስትዮ ዘሎ መትከል ዕላማ ስጋብ ሕጂ ፍንክት ከይበላ ስጋብ ሕጂ ምቕጻለን፣ እዚ ካብቲ ካብ ሜዳ ዝመጸ፣ ካብቲ ናይ ኤርትራዊ ኣዴታት ዝነቅል እዩ። እዚ ኸኣ ናይ ብሓቂ ከም ንሕና ደቂ ተባዕትዮ ኤርትራውያን ከኣ ብደቂ ኣንስትዮ ኤርትራውያን ሓቂ ንሕበን ኢና። Thank you፣ እዚ ናይ ቺካጎ ክገልጾ ዝደሊ። Thank you። ዓንተበይ ተናኺፍናዮ እንዲና፣ ግን ኣብዚ እዋን እዚ ሲ ኮፍ ኢለን ኣብ ገዘን ሰንበት ኣብ ቤተክርስትያን ገይረ ኣብ ገዝኦም ኮፍ ምበላ ከምቲ ማንም ካልእ ዝገብሮ። ግን እምነት እዩ። እምነት ሓያል እዩ። ዕድመ ይፈሊ፣ ጸወታ ይፈሊ። እዘን ኣዴታት እዚኣተን ከኣ ካብ ቀደም ንሕና ምስ መጻና ስጋ ሕጂ ምስ ረኣየን ካብ ዓይነን ኣለዋ። ኣብ መጨረሻ፣ ንሕልናኻ ይዕግበካ እዩ። ዕጉብ ኮንካ ኢኻ ትነብር ዘለኣለም። ኣብ ዓድኻ ከድካ ትኾርዕ፣ ኣብዚ ትኾርዕ፣ ተሞትካ ኸኣ ብጽቡቕ ዛንታ ኢኻ ትመውት። እዚ እቲ ናይ ኣዴታት ዋር ፍረ እዩ። ብፍላይ ነዘን ክልተ ዓበይቲ ኣዴታትና ከኣ ናይ ሓቂ ክድነቓ ዝግበአን እዩ። ስጋብ ሕጂ ካብታ መጀመርያ ዝረኣናየን ስጋብ ሕጂ ይቕጽላ ምህላወን ኣነ ከም ሚካኤላ ከኣ ናይ ሓቂ የመስግነክን እየ።